ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣነ ከዓ ኢንግላንድ እየ ዘለኹ። 100 ሪያል ትሰደለይ ጓለይ ኒሻ እዩ። ሌባ። አሁን አንተ ወንድ ነህ? አንተ አድርስለት፣ አድርስለት አንተ እከ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ናሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምእታውና ግን ሰለስተ ነገራት ክተማልኡ ደልየኩም እየ ኣብዛ ቪድዮ እዚኣ ማለት እዩ። መጀመርያ ነገር ላይክ፣ ቅድሚት ላይክ፣ ብምቕጻል ሳብስክራይብ፣ ሳብስክራይብ ግዴታ። ሳልሳይ እንታይ እዩ? ምርኣይ። ሼር ገለ የለኩም ችግር የብሉ፣ ምርኣይ። ክሳብ መወዳእታ ኮፍ ኢልኩም ዝብላዕ ተሃልዩ እናሰሓብኩም፣ ዝስተ ተሃልዩ እናሰተኹም ኮፍ ኢልኩም ምሳይ ክትርእዩ እየ ዝደሊ። ሕዚ ናብ ቪድዮና ከእተወኩም እየ። ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዚኣ ከጀምረኩም ሕቶ እያ፣ ንኹላትኩም እያ ትምልከት። ምምላስ ከይትርስዑ። እንታይ ኢሉና ኣሎ እዚ? ንስኹም ከ መን ትብሉ? እሺ። ኣብ ኤርትራ ዝበዝሐ ደርፊ ዘለዎ ደራፋይ መን ይበሃል? ኣብ ኤርትራ ዝበዝሐ ደራፊ ዘለዎ ደራፋይ መን ይበሃል? ሕሰቡ። ኣብ ኤርትራ ኣብርሃም ኣፈወርቂ። ሰለስተ ዕድል ክህበካ፣ ሰለስተ ዕድል ክህበካ። እሺ። በዝሐ የማነ ባርያ። እሺ ኣሕዋት፣ እዛ ሳልሳይ ዕድል ንዓኹም ክህበኩም። ኣብ ኤርትራ ዝበዝሐ ደርፍታት ዝደረፈ ደራፊ መን ይበሃል? ኣብ ኮመንት ምጽሓፍ ኣይትረስዑ። እሺ ኣሕዋት፣ ካብዚ ምቕጻል ንሪኣ ቪድዮ ድማ ኣብዚ ሰሙናት እዚ ዝኾነ ትረንድ ኮይኑ ኣሎ። እሱ ድማ ኣብ ገዛኻ ብኤዲት ብኤኣይ ገለሲ ዝኾነ ሆምለስ ወይ ድማ ጎደና ሓደር ዝኾነ ሰብ ከም ዘሎ ትገብር እሞ ምሽዋድ ንወለድኻ ወይ ነዴኻ ገለ መለ እዩ። ከርእየኩም እዚ ቪድዮ እዚ። ሃይ ናዝሬት፣ እንታይ ድየ ክብለኪ ደልየ መሲልኪ? ሓደ ሰብኣይ ሲ ኣብዚ ገዛና መፂኡ ኣሎ። ሕጂ ኣብዚ ኣፍ ደገ ኣሎ፣ ክነእትዎ ዶ ንናዝሬት ሲ ይፈልጣ እየ ይብለና ኣሎ። ኣብዚ ገዛ ከዓ በይንና ዘለና፣ ኣነን ቤትን ኢና ዘለና። ሚስ ኮል። ክቕበለኪ ይክእልኒ፣ ምስ እየ ዘለኹ እባ ቮይስ ስደድለይ። ናዝሬት እንታይ እሞ ተገበርኩ ሓይሽ? ኣትዩ ሎሞ ፀብሒ ዶ ከውዕሉ? ዋይ ፀብሒ ዶ ከውዕሉ? ሃሎ፣ ሃሎ፣ ቤርሶዳ። መን እዩ እዚ ሰብኣይ? ኣነ ኣይፈልጦን እየ፣ ኣይፈልጦን እየ ቤርሶዳ። እንታይ ንብረት ደምፁ እንተኮይኑ ተቐበልዮ። እዚ ግን ኣይፈልጦን እየ። ስእሊ ሰዲድክለይ ዘለኺ ሰብ ኣይፈልጦን እየ ቤርሶዳ። ንብረት ዘምፀእ ብቻ ተኮይኑ ተቐበልዮ። በቃ ንብረት እንድሕር ዘይብሉ ይውፃእ። ደሊቨሪ ከብፅሕ መፂኡ ከይከውን። ሃሎ፣ ሃሎ፣ ቤርሶዳ። ንመን ድደለዩ ሰብኣይ? ኣነ ኣይፈልጦን እየ ቤርሶዳ፣ ዝወዲ ስእሊ ሰዲድክለይ ዘለኺ። ደሊቨሪ እንድሕር ኮይኑ ወይ ከዓ ኣራኽብኒ። ኖርማል ቴሌፎን ጌርክ እንዶ ደውልለይ። ኖርማል ቴሌፎን ጌርክ ደውልለይ። መን እዩ? ኣነ ኣይፈልጦን እየ ሰብኣይ። እሞ ንናዝሬት ፈልጣ እየ እንዲ ዝብለኒ ዘሎ። እንጀራ ኣውዒለ ኢሉኒ ከዓ ኮፍ ኢሉ ኣሎ ኣብዚ ገዛ። ረይዋት ብኤዲት። ኣቲ ቤርሶዳ፣ ንናዝሬት ፈልጣ እየ ኢልኪ? እዋ፣ መን ኣሎ ገዛ? ትርሓስ የላ እንድያ? ዮሃንስ ከሎ ዶ? እንታይ ክትገብሪ ከፊትክዮ ደኣ እዚ ሕሙም መስል ሰብኣይ? ኣነ ኣይፈልጦን እየ ሰብኣይ። ኣይፈልጦን እየ። 911 ደዊልኪ ፖሊስ ጸውዕሉ። ዋይ። ቤርሶዳ፣ ቴሌፎንኪ ስደድለይ እስከ ናምበርኪ ክድውለልኪ። ኣነ ኣይፈልጦን እየ ሰብኣይ። እንታይ ኢልኪ እቲኽዮ ገዛኺ? ንመን እፈልጥ ኢሉ እዩ ካክስታ ገይርኪ? ዋ። ኣይፈልጦን እየ እዚ። ኣይፈልጦን እየ እስኺ። እዋ፣ ሕሙም እንድዩ እዚ ደኣ። ኣብዚ 17 በፂሐ ኣለኹ፣ መፅእ ኣለኹ፣ ኮፍ ኢሉ ፅናሕ። ተጠንቀቒ፣ ኣዋርቕ ናይ ትርሓስ ገለመለ ኢሉ ከየብለኪ። ሬዲ ኩኒ፣ ቴሌፎንኪ ቀረባ ግበርያ፣ 911 ትድውሊ እንድሕር ገለ ኮንኪ። ኣነ ኣይፈልጦን እየ፣ ኣይፈልጦን እየ ሰብኣይ፣ ኣይፈልጦን እየ። ኣንቲ ማማ ክበያ ከይዳ፣ እቲ ቤርሶዳ። ዋ፣ እንዳረኣኽዮ እዚ ደኣ ሕሙም መስል ሲ ስቕ ኢልኪ ገዛ ክተእትውዮ? ዮሃንስ ከ የለን ድዩ? ኣሕዋት ርእይዎ፣ እዚ ኩሉ ቮይስ ሲ መልሲ ዘይብሉ እዩ። በቃ በይነን እየን ዝዛረባ ኣለዋ። እዚ መልሲ ንገርኒ። ደቂሱ ኣሎ ኣብዚ ዓራት። ኣሕዋት፣ እዚ ፕራንክ ከውዚ የቋሪፁ። ምክንያቱ እዘን ተደወለን ሰበይቲ 911 ክድውላ ንእሽተይ ተሪፎን፣ ምክንያቱ ተጨኒቐን ማለት እዩ። ብምቕፃል ምስ ኣዴታትና ፕራንክ ኣይሰርሐን። በቃ ተስፋ ኣይትቆርፁ እኒኹም። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ማለት እዩ። ኣብዚ ግዜ እዚ ንሕና ሻምፖ መሕፀቢ ኣብ ዝሰኣንናሉ ግዜ፣ ብኦሞ ምሕፃብ ጀምርናሉ ግዜ፣ እቲ ሻምፖ መን ይሕፀበሉ ኣሎ ተኢልኩምኒ ከርእየኩም። ድሙ፣ ድሙ እያ ትሕፀበሉ ኣሕዋት። ናሞ፣ ናሞ፣ በይ፣ ተሰቃየ ባንቺ መውደድ። እዚ እኮ ንዓና እኮ ክልተ ወርሒ እኮ እዩ ዘሕፀና ኣሕዋት ትገብረላ ሻምፖ። ሓቅም የለን ከዚህ በላይ። ዘለላይ ዘለላ ያቲ። በይንኻ ግናዩ ግናይ። ኣሕዋት ቪድዮ ዝረእኹሞ ኢኹም። እንታይ ድዩ ገሪሙኒ ኣነ ዝድሙሲ በቃ ለሚድዎ እዩ። ጠጠው ኢሉ ተሓፂሩ ሪኢኹሞ ዲኹም? ኢዶም እዚኣ። በይንኻ ግናዩ። እሺ ኣሕዋት ካብዚ ምቕፃል ዘርእኩም ቪድዮ ብፍላይ ድማ ቴሌቪዥን ገለ ትከታተሉ ተነይርኩም ፊልም ማለት እዩ። ሚለኑ ሚለና ዝብል ትዝክርዎ ትኾኑ ኢኹም። ከርእየኩም እዚ ፊልሚ። ሚለኑ ሚለና እናተባሃለ ኣበይ ነይርኩም? እሺ። ሚለና ስዋና መፂፁ እንጀራና ነቒፁ ንዕባ ውረድ። ኣሕዋት እዚ ፊልም እዚ ትዝክርዎ ኢኹም ዶ? ናይ ቀደም እዩ፣ ትዝክርዎ ትኾኑ ኣለኩም ግዴታ። ዋ። ሚለና ስዋና መፂፁ እንጀራና ነቒፁ ንዕባ ውረድ። ሚለኑ ሚለኑ ስዋና መፂፁ እንጀራና ነቒፁ ንዕባ ውረድ። ኣደይ ክንዲ ሓማተይ፣ ኣቦይ ክንዲ ሓሞይ፣ ንኡሽቶ ሓወይ ክንዲ ሓሙተይ፣ ዓቢ ሓወይ ክንዲ ሰብኣየይ፣ ኣደይ ከመይ ኢሎም ወረደይ። ኣደይ ክንዲ ሓማ። በስመ ኣብ። ኣሕዋት፣ እንታይ ተዘኪርኒ መሲልኩም? ቀደም ብቆልዑትና እዚ ፊልም ክሪኦ ተለኹ ሲ ከይትስሕቑኒ እምበር ይፈርሕ ነይረ። የፍርሕ ነይረ። ከምዚ ሆረር ፊልም ሲ፣ እዚ ድምፂ ናተን ናይ ክልቲኤን ክዘራረባ ተለዋ ገለ ሲ፣ ሓቂ ምዝራብ የፍርሕ ነይሩ። ሕዝስ እዚ ስምዒት መፂኡ፣ እዚ ናይ ቀደም። ኣተይ ኣቦይ ክንዲ ሓሞይ፣ ንኡሽቶ ሓወይ ክንዲ ሓሙተይ፣ ዓቢ ሓወይ ክንዲ ሰብኣየይ፣ ኣደ ከመይ ኢሎም ወረደይ። በስመ ኣብ። ኣሕዋት፣ እዛ ፊልም ወስቲ ኣኽለና። ትዝክርዎ ኢኹም ወደ እዚ ፊልም ግን፣ ማለት ኣነ ብፍርሒ እየ ዝዝክሮ፣ የፍርሐኒ ነይሩ። ንስኻትኩም ከ ከመይ? እስቲ እዛ ፊልም ትዝክርዋ ተሃሊኹም ኣብ ኮመንት ኣቲኹም እወ ንዝክራ ኢና ኢልኩም ጸሓፉለይ። እሺ ኣሕዋት፣ ኣብዚ ድማ ፖለቲከኛ ሲ ክጅንጅን ከሎ እንታይ ይመስል? ፖለቲከኛ ክጅንጅን ከሎ፣ እሺ። ንስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ኣሕዋት፣ እዛ ሓፍትና ተዘይተጋግየ፣ እሳ እውን እያ ፖለቲከኛ። እቲ ናይ ፖለቲከኛ ጀና ጀና ናይ ዝወድሲ፣ ናይ ሜሮን ተሞቺዋ፣ እሳ እውን ትሪእዋ ኣለኹም እንታይ ትብላ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት፣ እስኺ ብልበይ ተወቂጥኪ። ጽቐጥ። ኣነ ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣብ መሰላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራሲያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ኣሕዋት፣ ተዘይተጋግየ ናይ ፖለቲከኛታት ምጅንጃን ኣይውዳእን፣ ኣይውዳእን። እዚኣቶም እውን ቀጺሎም ኣብዚ ኣኽለና፣ ግን እስቲ ንጠቐመሉ። እዚ መንገድታት እዚ ሓደ ሓደ ግዜ ጽቡቕ እዩ። እሺ ኣሕዋት፣ ኣብ ሳይለና ኣሎ ምክልኻል ካብ ሰበይቲ። እሺ። ምሩ። ኧረ ሰፋት፣ ኧረ ተይ አንቺ፣ ተይ ረፊ። ምንድን ነው የምትይው አንቺ? መልካም። ኧረ ተይ፣ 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 ረፊ፣ ተይ። ኣተ። እሺ። እዚ ትምህርቲ ነቶም ኣንስትኹም ዘቕጥቅጣኹም ደቂ ተባዕትዮ እዩ። በቃ፣ እዚ ክብለኩም ከለኹ እንታይ እዩ? ከመይ ጌርኩም ትከላኸሉ? ዝቀጣቐጣ እንተ ደኣ ኮይነን፣ ዝተሃራረማ እንተ ደኣ ኮይነን ኣንስትኹም ከመይ ጌርኩም ትከላኸሉ? ኣብ መወዳእታ ድማ ከመይ ጌርኩም ሻትዳውን ትገብርዋ ማለት እዩ። ሕጂ እዛ ቀዳመይቲ ዝረኣናያ ቪድዮ ፊት ንፊት መጺኣ ክትጥቅዓካ ከላ ሰበይትኻ ከመይ ጌርካ ሻትዳውን ትገብራ? ዋላ ኣብዛ ዝረኣኹም ኣብዛ መሬት ስጥሕ ተብላ ግርም ጌርካ። እታ ካልኣይቲ ትምህርቲ ድማ ብድሕሪት መጺኣ፣ እዛ ናይ ፈራሃት ማለት እዩ። ብድሕሪት መጺኣ ክትጥቅዓካ ከላ ከኣ ጥውይ ቢልካ ዲኻ ኣለኻ ሻትዳውን ገጻ። በቃ እዛ ትምህርቲ እዚኣ ከይትርስዕዋ፣ ደጋግምዋ፣ እታ ቪድዮ ፕራክቲስ ግበርዋ። ግርም። ንዓባ፣ ንዓባ ዝሓወይ፣ እንታይ ትመክር ኣለኻ? ማለት ክበኣሱ፣ ተመሪዖም ምስ ክበኣሱ። ግን ውሓ ተመይ እዚ ነገር? ማለት ሓቂ ድዩ? ትዋቕዓ ይኽን? ዝዋቕዓ ኣለዋ? ኖ፣ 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 ኖ። እዚኣ ተሃልያ፣ ኖ፣ ኖ፣ ስኡ ኢልና ክንገድፎ። ካብ ገና ናቲ ሓሳብ ነበረ ንቐጻልሲ ንገድፎ። ውቃ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብትን ሓደሽትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ኣብ ሳይድና ኣለዉ ኣሕዋት፣ ጡፍ ዝበልካዮ ናብ ጭሕምኻ ኮይንና እምበር ብዙሕ ሰብ ኣሎ ኣዝዩ ዝጸገሞ። እሺ። ዲኻ ዘለኻ? እወ፣ ኣዲስ ኣበባ እየ እኒኹ እኮ። ኣነ ኸዓ ኢንግላንድ እየ ዘለኹ። 100 ሪያል ትሰደለይ ጓለይ እኒአ ሻሂ ዝኾነ። ብጣዕሚ ጨኪ። ፍትሒ ንዚኦም ኣብ ስደት ዘለና ብል ኣለኹ ኣነ፣ ባይ ዘ ወይ፣ ፍትሒ። ፍትሒ ንዚኦም ኣብ ስደት ዘለና፣ ጋይስ። ዋ። ብጣዕሚ ችግር። ኧረ ስደደለይ 100 ሻሂ ዝኾነኒ። ኣይ፣ ሓሪፍ እኒኻ፣ ሓሪፍ እኒኻ። ካብዚ ለለ ማታ ኢላ ኢድ ክትድርብ ዝኽሉ ወዝማ ይኣኽለክን በይ። ኣንታ ወዲ ሓወቦይ ዲገለ ነይሩ እኮ ኣብቲ ኣዲስ ኣበባ። ሓወላለይ ዶ ክብሎ መስለካ ንዕኡ? እሺ ኣሕዋት፣ እቲ ቪድዮ ከም ዝረኣናዮ እዩ። ማለት ዋላ እኳ ትሰሓቕ እምበር እቲ ውሽጣ ዘሎ ታሽሙ ይርደእካ እዩ ኣብዲኑ ማለት እዩ። ኣብቲ ተዘይተጋጊ ኣብ ሰዓት እዚ ጸጊምዋ ከምዚ ቅርሺ ሃቡኒ ገለ ትብል ዘላ ፈትያ ኣይኮነትን፣ ወይ ጸጊምዋ ኣሎ ማለት እዩ። ብዝተኻእለና ብፍላይ ድማ ብቐረባ ንፈልጣ ሰባት ተሃሊና ንሓግዛ ክብለኩም ይደሊ። ነዛ ቪድዮ እዚኣ ላይክ ከይገበርኩማ ከይትሓልፉ ኢኹም፣ መታን ናብ ኩሉ ሰብ ንኽትበጽሕ። 100 ሪያል ትሰደለይ ጓለይ እኒአ ሻሂ ዝኾነኒ። ብጣዕሚ ጨኪ። ፍትሒ ንዚኦም ኣብ ስደት ዘለና ብል ኣለኹ ኣነ፣ ባይ ዘ ወይ፣ ፍትሒ። ፍትሒ ንዚኦም ኣብ ስደት ዘለና፣ ጋይስ። ክቡራት የሕዋት፣ ኣብ ስደት ንነብር ዘለና የሕዋት ኩላህና እዝግኣብሄር ኣምላኽ ሰሓቕን ሓጎስን ይፍጠረልና። ኣሜን በሉ እቱም ሰባት፣ ኣሜን በሉ። ጓሂ ዘይንርእየሉ፣ ሓዘን ዘይንርእየሉ፣ ስቓይ ዘይንርእየሉ ዘመን የምጸልና ፈጣሪ። ኣቱም ሰባት ኣሜን ከይበልኩም ከይትሓልፉ። እዝግኣብሄር ኣምላኽ ሓጎስን ሰሓቕን ደስታን ይፍጠረልና። ጠጥዕሙ ጸጽቡቑ የርእየናን የስምዓና። ሓጎስን ደስታን ናይ ስድራ ቤትና የስምዓና። ክቡራት የሕዋት፣ እዛ ናይ ዲኖ ሓፍትና ቪድዮ ምስ ሓውና ዝተዛረበታሲ ልቢ ብዙሓት ተንኪፋ ትርከብ። ኣብቲ ኮመንት ዋላ እንድሕር ርኢኹሞሲ፣ ኣቱም ሰባት ስደት ስለ ዝወጻና ንሕጎስ ዝመስሎም ብዙሓት ሰባት ይህልዉ እዮም። ዘይንሓዝን፣ ዘይንጉሂ፣ ዘይንሳቐ ወይ ከኣ ዘይንስእን ዝመስሎም ብዙሓት የሕዋትና ኣለዉ። ኣብ ስደት ስለ ዝወጸና ሓጎስ ኣሎ ማለት ኣይንስእንን ማለት ኣይኮነን እንዳበሉ ብዙሓት ሰባት ኣብ ኮመንት ክጽሕፉ ርእየ። ሓቂ ኢኻ፣ እንዳሰሓቕካ እትነብዐሉ ግዜ እዩ። ኣብ ስደት ኩሉ ኣሎ፣ ሓጎስ ኣሎ፣ ስቓይ ኣሎ፣ ቃንዛ ኣሎ፣ ምስኣን እውን ኣሎ። ገለገለ የሕዋትና፣ ስድራ ቤትና፣ ቤተሰብና፣ ደቂ መተዓቢትና ስደት ስለ ዝወጸና ዘይንስእን ዝመስሎም ኣለዉ። ዘይንሽገር፣ ዘይንጽገም ዝመስሎም ሰባት ኣለዉ። ብዙሓት ሰባት ኦብዳክሎስ ወይ ከኣ ሆምለስ ከም ዝኾኑ ዘይፈልጡ ሰባት ኣለዉ። ነዛ ገዛ ክራይ ክኸፍሉ ዘይክእሉ ሰባት ከም ዘለዉ ዘይፈልጡ ብዙሓት የሕዋትና ኣለዉ። ኣብ ስደት ስለ ዘለኻ ጥራይ ይርህወካ፣ ገንዘብ ትረክብ ከይመስለኩም ክቡራት የሕዋት። እስከ እንዳሰሓቐት ትነብዕ ዘላ ዲና ሓፍትና ነዛ ቪድዮ እዚኣ ሓቢርና ንርኣያ። ዲና ሓፍተይ ኣጆኺ፣ ኣጆኺ ክብለኪ እፈቱ። እስከ ሓቢርና ንርኣ። ኣዲስ ኣበባ ዲኻ ዘለኻ? እወ፣ ኣዲስ ኣበባ እየ እኮ። ኣነ ኸዓ ኢንግላንድ እየ ዘለኹ። 100 ሪያል ትሰደለይ ጓለይ ሻሂ ዝኾነ። ብጣዕሚ ድዩ። ፍትሒ ንዚኦም ኣብ ስደት ዘለና ብል ኣለኹ ኣነ ባይ ወይ ፍትሒ። ፍትሒ ንዚኦም ኣብ ስደት ዘለና ጋይስ። ዋ። ብጣዕሚ ድዩ ችግር እዩ። ኧረ ስደደለይ 100 ሻሂ ዝኾነኒ። ናይ ሓሪፍኛ፣ ሓሪፍኛ። ካብዚ ለለ ማታ ኢላ ኢዱ ክትድርብ ዝቕንወ ዝማ ይኣኽለክ እምበይ። ኣንታ ወዲ ሓወቦይ ድዩ ገለ ነይሩ እኮ ኣብቲ ኣዲስ ኣበባ። ሓወላለይ ዶ ክብሎ መስለካ ንዕኡ? ናይ ብሓቂ እዛ ቪድዮ ናይ ዱና ሓፍትና ሲ ከም ገለ ትገብረካ ምሽ? እንዳሰሓቐት ክትነብዕ ርኢናያ። ውሽጣ እግዚኣብሔር ኣምላኽን ንሳን ጥራይ እያ ትፈልጦ እንታይ ኮይና ማለት እዩ። ብሓፈሻ ግን ቃንዛ፣ ሕመም፣ ስእነት ተረዲእዎም ብዙሓት ሰባት ኣብቲ ኮመንት ዝጸሓፍዎ ርኢናዮን ተዓዚብናዮን ንኸውን ኢና። ኣብ ኩሉ ሰብ ዘሎ እዩ ኢሎም ከኣ ክዛረቡ ርኢናዮም። ብዝያዳ ዲና ሓፍተይ እግዚኣብሔር ኣምላኽ ምሳኺ ይኹን። ንኹላህና ኣብ ስደት ንነብር ዘለና ድማ ሰሓቕ፣ ደስታ፣ ሓጎስ፣ በቃ ስደትና ዝሓጽረሉ፣ ምስ ስድራ ቤትና እንነብረሉ ግዜ የምጸልና። እሺ ኣሕዋት፣ ኣብዚ ይብለና ኣሎ፣ እንታይ ዓይነት ቅርሱስ ዕድል እዩ? እሺ። እንታይ ዓይነት ሕማቕ ዕድል እዩ ነይርዎ? እዚ ትርእይዎ ዘለኹም ማርከስ ፈርካና እዩ ዝበሃል ነይሩ፣ ወዲ 19 ዓመት እዩ ነይሩ። ኣብ ለንደን ብሪጣንያ ተወሊዱ ዝዓበየ ብሪጣንያዊ እዩ። ኣብ ነሓሰ 2024 ንሱን ወለዱን ናብ ዱባይ ክበጽሑ ከይዶም። ሕጂ ናብ ዱባይ ምስ ከዱ ኣብኡ ምስ ሓንቲ ጓል 17 ዓመት ጎርዞ ተላልዩ ንቁሩብ ፍቕራዊ ዝምድና ጀሚሮም ጾታዊ ርክብ ከኣ ገይሮም። ሕጂ ንሳ እውን ኣብዚ ለንደን ብሪጣንያ ተወሊዳ ዝዓበየት እያ። ብድሕሪኡ ንሳን ስድራኣን ናብ ለንደን ተመሊሶም፣ ማርከስ ከኣ ምስ ስድርኡ ኣብ ዱባይ ነይሩ። ሕጂ እቲ ዝገበርዎ ጾታዊ ርክብ ብወለንትኦም እዩ ነይሩ። ሕጂ እታ ጓል ግን ጓል 17 ዓመት እያ ነይራ። 18 ክትመልእ ሓንቲ ወርሒ ጥራይ እያ ተሪፋታ ነይራ። ናብ ለንደን ምስ ተመልሱ ስድራኣ እንታይ ሪኦም? ቴክስት፣ እዚ ናይ ሞባይል መልእኽትታት ንሱ ሪኦም፣ ብተወሳኺ ከኣ ስእልታት ሪኦም። ብድሕሪኡ ናብ ኣባላት ጸጥታን ፖሊስን ዱባይ ደዊሎም ነዛ ጉዳይ ይነግርዎም። ፖሊስ ከኣ ንማርከስ ኣብ ሆቴል እዩ ነይሩ፣ ሒዞሞ። ሒዞም ከኣ ኣሲሮሞ። ሕጂ እንታይ እዩ፣ ኣብ ዱባይ ትርር ዝበለ ሕጊ እዩ ዘለዎም። ካብ ሓዳርካ ወጻኢ ጾታዊ ርክብ ኣይፍቀድን እዩ። ንኹሉ ሰብ ኣይፍቀድን እዩ ነይሩ። ኣብዚ ቀረባ እዋን ግን እንታይ ቀይሮማ? እንድሕር በጻሒ ኮንካ፣ እንድሕር ቱሪስት ኮንካ፣ ዋላ ካብ ሓዳርካ ወጻኢ ጾታዊ ርክብ ክትገብር ትኽእል እንዲኻ፣ ግን ልዕሊ 18 ዓመት ክትከውን ኣለካ። ሕጂ ስድራ ናይታ ጓል ከኣ ነዚኣ እዮም ተጠቂሞምላ። ጓልና ጓል 17 ዓመት እያ ዘላ ኢሎም በዚኣ ከሲሶሞ። ማርከስ ተታሒዙ ኣብ ታሕሳስ 2024 ከኣ ንሓደ ዓመት ተፈሪዱ። ስድራ ማርከስ ንመንግስቲ ብሪጣንያ ጣልቃ ክኣቱ ብዙሕ ግዜ እዮም ሓቲቶም፣ ግን ኣይተሳኸዓሎምን። ንዓመት ተፈሪዱ። በዚኣ ቤት ማእሰርቲ ኣትዩ። ኣብ ዱባይ ኣብቲ ቤት ማእሰርቲ 9 ወርሒ ምስ ገበረ፣ ኣብ ዕለት 3 ሓምለ 2025 ዒድ ነይሩ። ኣመሓዳሪ ዱባይ ልዑል መሓመድ ቢን ራሽድ ኣልማክቱም ከኣ ምሕረት ገይርሉ። በዚኣ ኸኣ ካብ ማእሰርቲ ተፈቲሑ ናብ ብሪጣንያ መጺኡ። ሕጂ ኸኣ ብዕለት 3 ጥቅምቲ 2025 ብሓደጋ መኪና ካብዛ ዓለም ብሞት ተፈልዩ። እቲ ሓደጋ ከም ዝስዕብ እዩ። ብዕለት 3 ሓምለ 2025 ሰዓት 1 ለይቲ ኣብዚ ቶተንሃም ዝበሃል ኣብ ሰሜን ለንደን ዝርከብ ምስ ሓደ ወዲ 19 ዓመት መንእሰይ ከምኡ ብማኪና ይኸዱ ነይሮም። ሕጂ ነታ መኪና ፖሊስ ሪኦማ ጎዮማ። እቲ መንእሰይ እዩ ማኪና ዝዝውር ነይሩ። ማርከስ ኣይኮነን እቲ መራሒ ማኪና ነይሩ። እዚ መንእሰይ ነዛ መኪና ከንህራ ጀሚሩ። ፖሊስ ክጎይዎ ጀሚሮም። ካብ ፖሊስ ክሃድም ክብል ተጋጭዩ። ምስ ተጋጨወ ንሕክምና ወሲዶሞ። እቲ ዘጋጨወ ኣይሞተን፣ ማርከስ ግን ካብዛ ዓለም ብሞት ተፈልዩ። በስመ ኣብ። ሸውዓተ ቪድዮ ከም ዝረእኹሞ ኢኹም፣ ማለት መዓልትኻ ተይልዋሲ ዝገበርካ ተገበርካ ከም ዘይሓልፍ ኢኹም ትሪእዎ ኣለኹም። ኣብቲ ነይሩ ካብቲ ጸገም ወፂኡ ናብ ካሊእ ኣትዩ ኣብኡ ከዓ ሞይቱ ትሪእዎ ኣለኹም። ብቻ ካብ መዓልትና ማል ክነምልጥ ኣይንኽእልን። እሺ ንቐጽል። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። እሺ ኣሕዋት፣ ዝተወሳኢሉና ኣሎ ሓቂ ድዩ? እሺ። ሰላም ሰላም ኤርትራውያን ኣሕዋተይ፣ ንኩልኩም ኣብ ውሽጥን ኣብ ደገን ዘለኹም ማለት እዩ። ሎማዓንቲ ኣገዳሲት መልእኽቲ ከመሓላልፍ ደልየ ስለ ዘለኹ፣ ፕሊስ በጃኹም ኣገዳሲ ስለ ዝኾነት ኩልኩም ጽን ኢልኩም ስምዑኒ ማለት እዩ። እቲ ጉዳይ ከዓ ዘጋጥም ዘሎ ኣብ ሃገረ ኢሮፓ ማለት እዩ። ኣብ ኩሉ ኣብ ኢሮፓ ማለት ኣብ ኩሉ ዘይኮነ ከማን ፍልይ ዝበለ ሃገራት ማለት እዩ። ኣብ ጀርመን፣ ኣብ ፍራንስ፣ ኣብ ሽወደን ከምኡ ከዓ ማለት እዩ። ብጣዕሚ ሕማቕ ነገር እዩ ዘጋጥም ዘሎ ማለት እዩ። ኣነ ደጋጊሙ እዚ ነገር እዚ ኣብ ቲክቶክ ሰሚዐሉ እዚኦም ዓረብ ክዛረብሉ፣ ኣነ ከዓ ዝኾነ ኤርትራዊ ካብቶም ፌመሳት ክዛረብሉ ተፀቢየ፣ ግን ኤርትራውያን ናትና ብጀካ ክስቶ ተፈቲሑ፣ ክስቶ ተመርዕዩ፣ ክስቶ ከምዚ ገይሩ እምበር ቁም ነገር ዘለዎ ነገር ሒዝኩም ኣይትመፅን ኢኹም ፈፂምኩም ማለት እዩ። እዚኣ ነገር እዚኣ ስምዑኒ ማለት እዩ። እሱ ኸቲ ዘጋጥም ዘሎ ኩነታት ማለት እዩ። ስሪንጋ ደም መሊኦም ኣብ ባስ ስቴሽን ማለት ኣብ ባስ፣ ኣብ ውሽጢ ባስ ከምዚ ተኸይሎም ኣብ ትሬን ተኸይሎም ኣብ ኩርሲ ሰብ ከዓ ኮፍ ይብሉ ኣለዉ ማለት እዩ። ኣብ እኩብ ሰብ ከምዚ ተኣበሎም ከሎ ከዓ ብፍላይ ከምዚ ምሸት ተኮይኑ እኩብ ሰብ ተኮይኑ፣ ስሪንጋ ገይሮም ብድሕሪት መርፍእ ገይሮም ከምዚ ኖርማል ከምዚ ሻሎ እሾክ ዝወግኣካ ድመስለካ ከምኡ ብድሕሪት ከይዶም ከምዚ ገይሮም ንሰብ እንዳወግኡ ቫይረስ የመሓላልፉሎም ኣለዉ ማለት እዩ። እዚ ከዓ ኣገዳሲ ነገር ስለ ዝኾነ እየ ዘመሓላልፈልኩም ዘለኹ ኣሕዋተይ ኤርትራውያን ማለት እዩ። ንኩልኹም መታን ክትጥንቀቁ፣ በጃኹም ንኩሉ ከዓ ንክበፅሕ ነዚኣ ቪድዮ ሸር በልዋ። እዞም ፌመሳት ማለት ኣነ ፌመስ ኣይኮንኩን፣ ብዙሕ እውን ፎሎወርስን የብለይን። እቶም ዘለኩም እቶም ፌመሳት ዝኾንኩ ኣብቶም ቁም ነገሩ ዘይብሉ ነገር ክስቶ ተፋቲሑ ክስቶ ከምዚ ኮይኑ ካብ ክንዲ ትብሉ እዚ ኣገዳሲ ነገራት ንኩሉ እቲ ሰብ መታን ክበፅሖ ክንደይ ሰብ ኣሎ ዘይበፅሖ ክንዶ ከዓ ዘይፈለጠ ማለት እዩ ክጥንቀቕ ስለ ዘለዎ ንግሮ ማለት እዩ። ከምዚ ዝኾነ ነገር ከዓ ከም ዝተወጋእኩም ኮይኑ እንተተሰሚዕኩም ኣብ እኩብ ቦታ እንድሕር ከይድኩም ወይ ኣብ ኩርሲ ኮፍ ኢልኩም ከምኡ እንተተሰሚዕኩም ብቐጥታ ከዓ ከይድኩም ኣብ ሕክምና ክትከዱ ኣለኩም ማለት እዩ። ምክንያቱ ከምቲ ዝሰማዕኩ ኣብ ውሽጢ 77 ሰዓት ካብ ዝኾነ ዓይነት ቫይረስ ይኹን ካብ ዝኾነ ዓይነት ነገራት ክትከላኸል ስለ ትኽእል ማለት እዩ። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ ማለት ሓቂ ድዩ ኣይሓቅን እንድዒ ርግፀኛ ኣይኮንኩን፣ ግን ሓቂ ተኮይኑ እዚ ነገር እዚ ብፍላይ ድማ ኣብቲ ዓዲ ዘለኹም ከምዚ እንድሕር ዝውጋዕ ኣሎ ዝስማዕ ኣሎ ነገር ተኮይኑ ብዝተኻለኩም ዓቕሚ ክትጥንቀቁ ኣለኩም። ናብ ዘይሰምዑ ሰባት ሃልዮም ድማ እዛ ቪድዮ እዚኣ ሼር ገይርኩም ክበፅሖም ግበሩ። ትማሊ ቅድሚ ትማሊ ዝገበርናዮ ሎሚ ድሕሪ ፅባሕ ክንገብሮ እናውዓልና ሽዑ ዝተፈለየ ውፅኢት ንፅበ። ተመሳሳሊ ነገር እናገበርካ ዝተፈለየ ውፅኢት። ከምቲ ኣልበርት ኣንስታይን ዕብዳን እንታይ ማለት እዩ ኢሎሞስ፣ ዕብዳን ደኣ ተመሳሳሊ ነገር እናገበርካ ዝተፈለየ ውፅኢት ምፅባይ ኢሉ። ከም ዘብ እንዳ ጠሓኒት ኣቲኻስ በቲ ላዕሊ በርበረ ኣቲኻ ብታሕቲ ጻዕዳ ጣፍ ክትጽበይ ትኽእልን ኢኻ። ንምዃኑ ልማድ እንታይ ማለት እዩ? ልማድ ካበይ እዩ ዝመጽእ? እቲ ዝነበረና ዘይንደልዮ ኣሉታዊ ልማድ ኣፍሪስና ብኸመይ ሓድሽ ኣወንታዊ ልማድ ንሃንጽ? ብኸመይ ሃቢት ኢንስቶልድ ንገብር? ዝብል ቅድሚ ምርኣይና ልማድ ማዕረ ክንደይ ከቢድ ምዃኑ ኣብ ማሕበረሰብና ብዛዕባ ልማድ ዝተገለጹ ምስላታትን ብሂላትን እስኪ ንርአ። ዓሻ ምዒድካዮ ናብ ልማዱ፣ ኣድጊ ሓጺብካዮ ናብ ሓመዱ። ካብያ ዘይትፈልጦ መልኣኽስ ትፈልጦ ሸይጣን። ሌባ። አሁን አንተ ወንድ ነህ? አንተ አድርስለት፣ አድርስለት። አንተ እከክ ወእከክ ፓምፐር እየቀየረች የልጅ እናትህን እንደሱ አድርገህ ስትናገራት፣ አንተ ቦዘኔ ቦዝባዛ፣ ዝም ብሎ ሰጀራ ፊት። እንዴት እንዳናደደኝ። ምን ርክብ አለ? እስኪ ምን ግንኙነት አለ ከእንትን ጋር? ምን ግንኙነት አለ አንተ ከዚህ ፕራንክ? አትችለው። ለሚስትህ ህፃን ልጅ ይዛ ለሚስትህ እንደዛ አድርገህ ፕራንክ ብታደርግ አንተ ቦዘኔ ቦዝባዛ የተበዘበዘ እከክ የውስጥህ ነው ያወጣኸው፣ የውስጥህ ነው ያወጣህላት። አንተ ቦዘኔ ቦዝባዛ ከተሰቀልክማ ምነበትክማ ሊያበላት ነው። ታበላታለህ። እከክ ውሻ ብስብስ የተበሳበሰ የሄለን ኮስቱሞ ምን አባቱ ያቺ የገማ ኮስቱሞ የሄለን አንተ እንዴት እንዳሳዘነች። ጊፍት ሲሰጣት ራሱ አስተያየቷ የቂምታ ተቀይማ እንዳለች በውስጧ ታስታውቃለች። ትክክል የኔ ውዴ፣ አይገርምሽም? እንደዚህ አርጋ አስተያየቷ ስነ ስርዓቷ ራሱ ደስ ስትል ዋ ገገማ ምን አባቱ ነው። ከእንግዲህ ወዲያ ያቺ እርጉዝ ሚስት ደግሞ ተው፣ አንተ ደግሞ ምን የጠነባች ክራኪና የሰበረች ቮልክስዋገን ፊት ይዘህ እዚህ በቃ ያቺ ሴትዮ ደግሞ ትመጣለች፣ ታቅፋታለች። እኔ እኮ ፊልም መሰለኝ፣ ፕራንክ ነው አሉ። ዋ ገገሞች ይጡ አትጫወቱብን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ክትኾኑለይ ይምነ። ሞችኹም።